ናብቲ ኣብ ቀጽሪ ኤክስፖ ተዳልዩ ዝርከብ ንሕብረተሰብ ኤርትራ ዝገልጽ ዝተፈላለየ ትሕዝቶ ተዓዚብካ፣ እንደገና ናብቲ ኣብ ውሽጢ ኣዳራሽ ቀሪቡ ዘሎ ምርኢት መጻሕፍቲ ምስ እትኣቱ፣ ደረስቲ ብዓይነትን ብዝሕን ዝተፈላለዩ መጻሕፍቲ ኣዳልዮም ይጸንሑኻ። ብዝሒ ዘለዎ ህዝቢ እውን ነቲ ፍርያት እናተዓዘበ፣ "እዚ ክንደይ እዩ? እዚኸ?" እናበለ ክሓትትን እናገናጸለ ንትሕዝቶታት እቶም መጻሕፍቲ ክዕዘብን ክትርኢ እንከለኻ ድማ፣ ፈስቲቫል ኤርትራ ኪኖቲ ባህሊ ሕብረተሰብ ኤርትራ ኣብ ምልላይን ምዝንጋዕን ዘለዎ ተራ፣ ብተወሳኺ ሌላ ምስ ደረስትን መጻሕፍቶምን ብዓቢኡ ድማ ባህሊ ንባብ ኣብ ምኹስኳስ እውን ኣወንታዊ ተራ ከም ዘለዎ ይበርሃልካ። እዚ ብምኽንያት ፈስቲቫል ኤርትራ 2023 ተዳልዩ ዘሎ ምርኢት መጻሕፍቲ፣ ታሪኻዊ፣ ማሕበራዊ፣ ኣካዳምያዊ፣ ጥዕናዊ፣ ፍልስፍናዊ፣ ስነ ልቦናውን ካልእን ትሕዝቶታት ዘለዎም ዓበይቲ፣ ማእከሎትን ንኣሽቱን መጻሕፍቲ ዝሓቖፈ እዩ። መጀመርታ ኣነ ካብቶም ማእከሎት ኣንበብቲ እየ። ንባብ ሰብ ዝፈጥር፣ መጽሓፍ ሰብ ዝፈጥር ዓይነት ስነ ጥበብ እዩ ማለት እዩ። እንተ ኣንቢብካ ዝያዳ ካብቲ ዘለካዮ ክትምዕብል ኢኻ፣ ክትፈልጥ ኢኻ። ስለዚ ሓሙሽተ መጽሓፍ እንተ ኣንቢብካ ሓሙሽተ ሰብ ትከውን ኣለኻ ማለት እዩ። መጽሓፍ ምንባብ ማለት ሲ ምሉእነት ገብረካ እዩ። መጽሓፍ እንድሕር ኣንቢብካ ኸዓ ብርክት ዝበሉ ሓሳባት፣ ብርክት ዝበሉ ዓለማዊ ይኹን ማሕበራዊ ይኹን ካልኦት ነገራት እውን ኣንቢብካ እትረኽበሉ እትመሃረሉ እዩ። መጽሓፍ ቀሊል ኣይኮነን። ምስ ሰባት ኮፍ ኢልካ ከተዕልል ከኣ እንታይ ይገብረካ መሲልካ? ዓቕምን ብቕዓትን ከኣ ይህልወካ ማለት እዩ። ምንባብ እንድሕር ኣቋሪጽካ ሲ ምንባር ኣቋሪጽካ ኣለኻ ማለት እዩ። ስለዚ ዋላ እቲ ንምንባብ ዝወሃብ ጥቕስታት፣ ምስላታት፣ ቢላት እንተርኢናዮ ዘንብብ ይዕንብብ እዩ። ስለዚ ምንባብ ክንብል ከለና ብሓጺሩ ሓደ መስርሕ ናይ ምንባር እዩ። ሓደ መስርሕ ናይ ዕቤት እዩ። ስለዚ እዚ ምንባብ ክንብል ከለና ሓደ ካብቲ መሰረታዊ ኣገዳሲ መሰረታውያን ነገራት ናይ ወዲ ሰብ ንብሎ ከም መግቢ፣ ማይ፣ መደቀሲ ንብሎ ዘሰየምቲ ምንባብ እውን ምስ ማዕሪኡ ዝኸይድ ኣገዳስነት ዘለዎ እዩ ኮይኑ ዝስምዓና። ብምንባብ ክትሕይል፣ ክትብርትዕ፣ ደይረኣኻዮ ነገር ክትርኢ ትኽእል ኢኻ። ብሓፈሻ ካብ ንባብ ዝርከብሲ ኣዝዩ ብዙሕ ጥቕሚ እዩ። ነብስኻ ትሃንጽ። እወ፣ ንባብሲ ኣገዳሲ እዩ። ነታ ከተንብባ ጥራይ ኢልካ ዘይኮንካስ ካልእ ከማን ትፈልጥ ኢኻ። ንሓንቲ ቃል ኢልካ ዝደለኻስ ብዙሓት ቃላት ፈሊጥካ ኢኻ ትወጽእ። ሕጅስ ናይ ምንባብ ዓቕምናስ ከነበርትዖ ኣለና ኢለ። መጀመርታ ንኤክስፖ ክዘናጋዕ፣ ካልኣይ መጻሕፍቲ ክገዝእ፣ ካልእ ኩሉ ምስ ኢንጆይ ክገብሮ ምስ ወለደይ ኮይነ ናብዚ ኤክስፖ፣ ቀጽሪ ኤክስፖ ፌስቲቫል ብምዃኑ መጺአ ኣለኹ። ጥቕሚ ናይ ንባብ ኣብ ትምህርትኻ ይሕግዘካ። ካልኣይ ነገር ዛንታታት ገለ ንኽትዘናጋዕሲ ይሕግዘካ እዩ። ንባብ ብሓጺሩ ፍልጠት እዩ። ብዘይ ንባብ ከኣ ዝኾነ ሓደ ተምሃራይ እውን ክዕወት ኣይክእልን እዩ ማለት እዩ። ዋላ 10 ግዜ ዝለዓለ ናይ IQ ተውህቦ ዋላ ይሃልዎ፣ እንተዘየንቢቡ ዋላ ሓንቲ ነቲ ክበቕዖ ዝደሊ ወይ ከዓ ክበጽሖ ዝደሊ ሽቶ ክበጽሖ ኣይክእልን እዩ ማለት እዩ። ስለዚ ንባብ ኣካል ህይወትና ስለ ዝኾነ፣ ኣካል ምዕባለ ስለ ዝኾነ፣ ብዘይ ንባብ ከዓ ኣብ ዝኾነ ደረጃ ክትበጽሕ ስለ ዘይትኽእል፣ ነዚ ብምርዳእ እየ ንንባብ ከም ሓደ መሰረታዊ ነገር ወሲደ የንብብ። መጽሓፍ ከዓ ከም ኣካል መዓልታዊ ህይወተይ ወይ ከዓ ኣካል መዓልታዊ ሰከመይ እዩ ማለት እዩ። መጽሓፍ ዘይብለይስ ዳርጋ ክጓዓዝ ኣይክእልን እየ ማለት እዩ። ኩሉ ሰብ ከንብብ ኣለዎ። ምክንያቱስ ንሕና ዕድል ዝወሃበናስ ሓንቲ ህይወት እንዲና ክንነብር፣ ድሕሪ መጽሓፍ ኣንቢብና ግን ናይ ብዙሓት ሰባት ከነንብብ ከለናስ ከምዚ ምሽ ካብ ሓደ ንላዕሊ ህይወት ክንነብር ስለ ዝኽእለናስ፣ ኣብ ህይወት ምሽ ልዕሊ ሓደ ህይወት ነቢርና ክንብል ስለ ንኽእልስ ኩሉ ሰብስ ከንብብ ኣለዎ። ልምዲ ወይ ድማ ባህሊ ንባብ ምስ ግዜ ብዘገምታዊ ጉዕዞ ዝምዕብል ኣገዳሲ ባህሊ እዩ። ምስ ለመድናዮ ድማ ብእነዋህልሎም ዝተፈላለዩ ደረኽትን ኣማዕበልትን ሓሳባት፣ ዝሓሸ ፍልጠት ከዚንና፣ ዝሓሸ መንብሮ ክንነብር ኣወንታዊ ተራ ይጻወት። ድሕረ ባይታ ናይቶም ኣብ ዓለምና ዕዉታት ተባሂሎም ዝጥቀሱ ሰባት እንተ ተወኪስና እውን፣ ቀንዲ ምስጢር ዓወቶም ባህሊ ንባብ እዩ። ስለዚ ባህሊ ንባብ ከም ባህሊ ክኹስኮስን ክድፋኣሉን ዘለዎ እዩ። እሞ ኸዳ ናይ ንባብ ባህሊ ኣብ ሕብረተሰብና ከመይ እዩ ዘሎ? ኣንበብቲ ዲና? ብፍላይ ከኣ ናብ መንእሰያት ማለት እዩ። ቁሩብ ኣብዚ ሕጂ ስክፍታታት ኣሎ። እቲ ዝንበብ ድዩ ተሳኢኑ ወይስ ዘንብብ እዩ ዘየለ? እምበር ኣነ ክሪኦ ከለኹ መጽሓፍቲ ዘንብቡ መጽሓፍቲ ኣለዉ፣ ግን ማዕረ እቲ እንደልዮ ንኸይድ ኣለና ዲና? እቲ ሰብ፣ እቲ ዘንብብ ዘሎ ምስ ዘየንብብ ዘሎ ክነወዳድሮ ከለና ቁሩብ ስክፍታታት ኣለና። ኣነ ባህሊ ምንባብና ካብ ዘለዎ ንላዕሊ ክምዕበል ክኽእል ኣለዎ ይብሉ ሰባት ገለገለ። እሞ እንታይ ዝንበብ ኣሎ እዩ ዝንበብ? ዝንበብ ነቲ ዘሎ ከ ነንብቦ ዲና? ርኢናዮ ዲና? ኣንቢብናዮ ዲና? ገዛኻ እንታይ ሒዝካ ክትኣቱ ኣለካ? ንኣብነት፣ ተስፋዬ ገብረኣብ፣ ደራሲ ተስፋዬ ገብረኣብ ሓደ ኣጋጣሚ ዝበላ ነይራ። እዋእ፣ ኣራንሽን ባናናን ጥራሕ ዘይኮነሲ መጽሓፍቲ ሒዝካ ምብጻሕ እውን ክልመድ ክኽእል ኣለዎ ዝብል ኣበሃህላታት ነይሩ። ስለዚ እዚ ብሓፈሻ ቁሩብ ስክፍታታት ኣለና። ኣነ ብፍላይ መንእሰያት ካብ ኣብ ዝንበብ ዝያዳ ኣብ ዝረአ፣ ኣብ ዝስማዕ፣ ኣብቲ ቪድዮታት ሞር ኣብኡ ስለ ዝኸይድ ቁሩብ ናይ ምንባብ ልምዲ እንዳጎደለ ይኸይድ ኣሎ ኮይኑ ይስምዓኒ። ልምዲ ናይ ንባብ የለን ክሳብ ሕጂ። ብፍላይ ኣብ ውሑድ ውሑድ ኣብቲ ከተማ ትርእዮ እምበር፣ ኣብቲ ርሑቕ ከባቢታት ይኩን ዋላ ኣብቲ ከተማ ከማን ሞባይል ዝርኢ ትርኢ እምበር፣ መጽሓፍ ዘንብብ ኣይትርእን ኢኻ። ስለዚ ግን ካብቲ ኣቐዲሙ ዝነበረ ግን ሕጂ ይሓይሽ ኣሎ። እቲ ባህሊ ኣሎ፣ ገለገለ ጸገማት ኣጋጢሙ ተዘይኮይኑ ማለት እዩ፣ ናይ ፋይናንስ፣ ናይ ምንባብ ባህሊ ኣሎ። ምስዚ ዘሎ ቴክኖሎጂ ከኣ ሕጂ ብብዝሒ ኣብ እንታይ ድበሃል ሞባይላት፣ ኦኬ፣ ኣብ ሞባይላት፣ ኣብ ታብለት፣ ኣብ ገለ እዩ ዘሎ እቲ ሞር ኣድህቦ ናይ ደቅና። ሕጂ ተወዳዩ እየ ዝብል ንሱ፣ ሞር ኣብ መጽሓፍቲ ከድህቡ እንተ ንሕግዞም ይብል። እቲ ባህሊ ዛት ወይ ሽፍት ከይከውን ከይጠፍእ የፍርሐኒ። ባህሊ ምንባብ ደሓን እዩ። ካብቲ ናይ ቅድም ዝነበረ ሕጂ ሓይሽ። ናብ ላብሬሪ ከይድና መጽሓፍቲ ተኻሪና ገለ ከነንብብ ንኽእል ኢና። እቶም ክገዝእዋ ዘይከኣሉ እውን ተኻርዮም ከንብብዋ ይኽእሉ እዮም። ብኸምዚ ደሓን ኣሎ። ኣብዚ እዋን እዚ ባህሊ ንባብ ብዝኾነ ኣነ 50-50 ምበልክዎ። ምኽንያቱ እዚ ናይ ሎሚ ዘሎ ወለዶ ብፍላይ ኣብዞም ደቅና እንድሕር ርኢኻዮ ከምቲ ዝድለ ኣየንብቡን እዮም እየ ዝብል። ምኽንያቱ ዋላ ኣብ ደቀይ እንድሕሪ ኢለካ ትምህርቲ ወዲኦም መጻሕፍቲ ክገባጥሉ ኣይርእዮምን እየ። ናብ እዚ ስኢልካ እዋናዊ ዘሎ ናብ ፊልሚታትን ኣብ ቲክቶክ ዘሎ ፊልምታትን ክርኢ እምበር ብዛዕባ ባህሊ ንባብ ብዙሕ ዝግደስ ኣነ መንእሰይ ኣይረኣኹን። ክንድቲ እኳ ኣይኮነን ዘሎ፣ ማለት ደሓን እዩ፣ ይሓይሽ። መብዛሕትኡ ሓይልና ኣብ ሞባይል፣ ኣብ ፊልምታት እንዲ ኮይኑ፣ ግን ንበዝሕ ኣብ ንባብ ተተኮርና፣ ምሽ ኣብቲ ናህና ናይ ምዝራብ ክእለትና፣ ወላ እቲ ኢንግሊሽ ንባዕሉ ምሽ ዝተፈላለዩ ቋንቋታት ንኽንክእስ ምሓገዘና። ሕጂ ዝበዝሕ ሰብስ ኣብ ምንባብ ተዘተኮር። ሓደ ደራሲ ብዙሕ ጉልበት፣ ጻዕርን ግዜን ኣፍሲሱ፣ ብዙሕ መወከሲታት ተወኪሱ እዩ መጽሓፍ ብምሕታም ንሓደ ኣንባቢ ብዝቐለለ መንገዲ ፍልጠት ክቐስም ባይታ ዝፈጥር። ኣንባቢ ድማ ነቲ ብቓላት ተነዲቑ ዝተጻሕፈ ሓሳባዊ ጽሑፍ ብወኒ እናንበበ ክፈልጥን ክዘናጋዕን እንከሎ፣ ምምልላእ ደራስን ኣንባብን ጎሊሑ ይረኣየካ። ምስ ንባብ ተኣሳሲሮም ዝተዳለዉ መጽናዕትታት ከም ዘነጽርዎ፣ ንባብ ኣብ ምጉዳል ጸቕጥን ምምዕባል ብልሒ ኣእምሮን ኣወንታዊ ተራ ከም ዘለዎ እዩ። ባህሊ ንባብ እዝን ካልእን እንተ ደኣ ኮይኑ፣ ምምዕባልን ምስራጽን ባህሊ ንባብ ኣብ ሓደ ሕብረተሰብ ወሳኒ ማለት እዩ። ሓንቲ መጽሓፍ ብግቡእ እንተ ኣንቢብካ፣ ኣብ ካልኣይቲ መጽሓፍ ክትሰግር ኢኻ፣ ወልፊ እዩ። ከምዚ ናይ ሽጋራ፣ ናይ ገለ ገለ ይብልዎ ዘለዉ፣ ልዕሊኡ እዩ እቲ ወልፊ። ሓንቲ መጽሓፍ ገዚእካ ብግቡእ እንተ ኣንቢብካ፣ ጽባሕ ባዕልካ ክትደልዮ ኢኻ። ስለዚ እቲ ንባብ ብሓይሊ ኣይኮነን፣ ብድልየትካ ተበጊስካ ነዚኣ መጽሓፍ ኣነ ገለ ክረኽበላ እየ ሓበሬታ እንተ ኢልካ፣ ክትረክብ ኢኻ ሓበሬታ። ካብታ ገዛ፣ ካብ ወለዲ ክትጅምር ክትክእል ኣለዋ። ሓደ ኣቦ ንገዛ ክኣቱ ከሎ እንታይ ሒዙ ይመጽእ? መጽሓፍ የንብብ ዶ ኸ ንባዕሉ? ኣቦን ኣደን ኣብታ ገዛስ የንብቡ ድዮም? እቶም ቆልዑት ንዓይ እዮም ዝርእዩ። ንስኻ መጽሓፍ ተንብብ፣ መጽሓፍ ትግንጽል እንተ ደኣ ኮንካ፣ ሴም ቲንግ ንሶም ከኣ ንዓኻ እንዳሰዓቡኻ፣ እንዳሰዓቡኻ ከዱ። ኣብ መወዳእታ እቶም መንእሰያት ሸ ንባብ ነብብ የለን። ካልኣይ፣ ኣብ ኣብያተ መጽሓፍቲ፣ ኣብ ላይብረሪታት፣ ሮራ ዲጂታል ላይብረሪ ኣሎ፣ ብቐሊሉ ኣክሰስ ክትረኽበሉ ትኽእል። ኣብ ኩለን ኣብያተ ትምህርቲ እውን መጽሓፍ ላይብረሪ ኣሎ። ስለዚ ኣብኡ ምኻድ ከ ከም ልምዲ ከኣ ክውሰድ ክኽእል ኣለዎ። ሕጂ ኣብ ገለ ገለ ኣጋጣሚታት መጽሔት ህዝብን ፖሊስን 10 ናቕፋ ዋጋ፣ ንሓንቲ ቢራ ከኣ 15 ናቕፋ ዋጋ። ነዚአን ዘወዳድርወን ሰባት ኣለዉ። ካብ መጽሔት ህዝብን ፖሊስን ገዚኡ 10 ናቕፋ ከንብብ፣ ፍልጠት ክቐስም ዝደልስ፣ ሓንቲ ቢራ ክሰቲ ይመርጽ። እቲ ዛት ኤክስተንድ ዝኸይድ እንተኾይኑ ሕጂ ሓደ ጸገም ይፍጠር ኣሎ ማለት እዩ። ስለዚ መንጽር ምንባብ ዋጋ ናይቲ መጽሓፍ ብመንጽር ትረኽቦ ፍልጠት ክትግምቶ ክትክእል ኣለካ። ከምኡ እንተኾይኑ ሽዑ እቲ ዋግኡ ክርድኣካ ይኽእል እዩ ማለት እዩ ናይ ምንባብ መጽሓፍ። እዚ ኮይኑ ስማዕና ኣነ እምበር ካብታ ገዛ ግን መጀመርታ ግን ካብታ ወለዲ ክትጅምር ኣለዋ። ወለዲ ኣቦን ኣደን ከንብቡ ክኽእሉ ኣለዎም። እቶም ዓበይቲ እቶም ንኣሽቱ ኣሕዋቶም ሕጂ እዚ ብዙሓት ወለዲ ንደቆም መጽሓፍቲ ክገዝእሎም ክርኢ ጸኒሐ ኣብዚ። ብጣዕሚ ጽቡቕ ነገር እዩ እዚ። ግን ልክዕ ከምኡ ክቕጽል ኣለዎ። ጽባሕ ንግሆ እዞም ቆልዑ እዚኦም ምስ ዓበዩ እቲ ምንባብ ሒዞሞም ክዓብዩ። ስለዚ ካብ ገዛ ክጅምር ክኽእል ኣለዎ እቲ ምንባብ ኮይኑ ይስምዓና። ኣንብብ ኣይኮናን ክንብሎ ደለና ንውላድና፣ ኣንብብ ኣይኮናን ንብሎ። ንሕና ኢና ነንብብ። ልክዕ ከምዚ ብራሽ ክገብሩ ንሕና ንገብር እሞ ደድሕሬና ፎሎው ዝገብሩና ኣብ ምንባብ ከኣኒ ካብኡ ናብኡ ኣደ፣ ብፍላይ ኣደ ተንብብ ድሕር ኮይና ደቂ ኣብኣ ኮንፊደንስ ይገብሩ እዮም። ስለዚ ደቅና ከንብቡ እንድሕር ንደሊ ኮይንና ኣንብቡ ኣይኮናን ንብል። ንሕና ኢና ከነንብብ ዘለና። ንኣብነት ሕጂ ሶኒ ሶኒ ከንብብ እየ ኢልካ ሓንቲ ሰዓት ፈሊኻ መጽሓፍ ሒዝካ መጺኻ ተንብበላ ግዜ ትገብር ገለ። ብኸምኡ ሓንቲ መዓልቲ ኢልካ ዝጀመርካ ክልተ መዓልቲ ሰሙን ገለ እንዳገበርካስ እቲ ምንባብ ክምዕብል ይኽእል እዩ። ኣብ ጽሙው ቦታ ኮይንካ ከተንብብ ኣለካ። ኣብ ትድቅሰሉ እዋን ዝተፈላለዩ ዛንታታት ገዚእካ ከተንብብ ኣለካ። ስለዚ ብኸምኡ ኸኣ ልምዲ ንባብ እንዳጥረኻ፣ እንዳጥረኻ፣ ኣብ ኣእምሮኻ እንዳኣተወ ትፈትዎ ንባብ ክተንብብ ትደሊ። ብኸምዚ ኸኣ ብዙሕ መጽሓፍቲ ትዕድግ። ስለዚ ልምዲ ንባብ ኣብ ጽሙው ቦታ ኮይንካ ኢኻ ክትለምዶ ትኽእል። እቲ ቀጻሊ ጋዜጣ ምምጻእካ እንታይ ይገብረካ? ናይ ምንባብ ባህልኻ ኸኣ የዕብየልካ ማለት እዩ። ሕጂ ዝኾነ ወላዲ ኸኣ ንወዱ ክገብሮ ዝግብኦ ካብታ መሰረት መጽሓፍቲ እናዓደገ ናይ ምንባብ ባህሊ ከም ዘዕብይን ከም ዘስርጹን ከኣ ክገብር ክኽእል ኣለዎ። እዞም ኣብ ፈስቲቫል ንምርኢት መጻሕፍቲ ክዕዘቡ ዝረኸብናዮም፣ ተወሳኺ እቲ ኣብ ፈስቲቫል ዝተዘናጋዕናዮን ባህልን ክብርን ሕብረተሰብና ዝፈለጥናዮን፣ ኩሉ እቲ እንደልዮ ዓይነት መጻሕፍቲ ኣብዚ ክንረኽቦ ምኽኣልና እውን ጽቡቕ ነገር እዩ። ከተንብቦም እትደሊ መጻሕፍቲ ግን ከኣ ብቐረባ ዘይትረኽቦም፣ ገለ ድማ ዋላ ኣብ ቤት መጻሕፍቲ እትስእኖም ኣብዚ ይጸንሑኻ። ድሕሪ ምባል፣ ንኣገዳስነትን ጥቕምን ናይ ከምዚ ዓይነት ምርኢት ክገልጹ እንከለዉ። እዚ ንሪኦ ዘለና ቦታ ብፍሉይ ክረአ ዘለዎ ቦታ እዩ። ንካልኦት እውን ዘንብብ ኣይኮነን፣ ዘጽሕፍ እውን ዘተባብዕ ኣሎ። ከተጽሕፍ እንተኾንካ እውን ከተንብብ ኣለካ። ስለዚ እቶም ናይ ጽሕፈት ናይ ስነ ጽሑፍ ዓቕሚ ዘለዎም እውን ኣብዚ ሪኦም፣ ገዚኦም፣ ተዓዚቦም፣ ብዙሕ ተመክሮታት ክረኽቡ ስለ ዝክእሉ፣ እዚ ብፍሉይ ክንርእዮ ዘለና ገዛ እዩ ዝብል ርእይቶ ኣለኒ። ሕጂ ከምዚ ኣጋጣሚታት ቀጻሊ እንተዝፍለጥ፣ ሕጂ ፌስቲቫል ስለ ዝመጸት እዩ ከምዚ ኮይኑ ዘሎ። እዛ ፌስቲቫል እዚኣ እንተዘይትህሉ ነይራኸ እንታይ ምኾነ ነይሩ እዚ መጽሓፍቲ ኢልካ ከኣ ትሓስብ። ሕጂ ከምዚ ዝተገደደሲ ሓደ ቅነ ነይሩ፣ ኣብ መጋቢት ዝውደብ ነይሩ ምርኢት መጽሓፍቲ ተባሂሉ። ሕጂ ከምኡ ዝተገደደስ ኣብ ዓመት ሰለስተ ግዜ ከምኡ ኣጋጣሚታት እንዳተፈጥረ ናይ ምንባብ ሰብ፣ ሰብ ከኣ መጽሓፍ ገዚኡ ከኣ ከንብብ ከም ዘለዎ ሓደ መንገዲ ፈጠረሉ። ሕጂ እዚኣ ናይ ሸውዓተ ሸሞንተ መዓልቲ ክሳብ 10 መዓልቲ ትበጽሕ፣ ነዚኣ ጥራሕ ደይኮንናን ክንርኢ ዘለና። ግን ወለዲ ኣብዚ መጺኦም ንደቆም ዝብላዕ ዝስተ መጻወቲ ገዚኦምሎም ጥራሕ ዘይኮኑ ክኸዱ ዘለዎም፣ ማዕሪኣ ከኣ እታ መጽሓፍ ከኣ ኣብ ግምት ክትኣቱ ክትክእል ኣለዋ። ምኽንያቱ ጽባሕ ንግሆ እዞም ቆልዑት እዚኦም እንተንቢቦም ጥራሕ እዮም ክዓብዩ ዝኽእሉ። ስለዚ ከምዚ ዓይነት ኣጋጣሚታት ኤክስፖ ፌስቲቫል ክካየድ ከሎ፣ ቡክ ፌራት ምርኢት መጻሕፍቲ ክካየድ ከሎ፣ እቲ ህዝቢ ብዝተኻእለ መጠን ክረብሓሉ ክኽእል ኣለዎ። ከም ብጣዕሚ ጽቡቕ ኣጋጣሚ እዩ። ምኽንያቱ ሰብ ኣብዚ ፌስቲቫል ኤክስፖ ኢሉ ክመጽእ ከሎ ንኻልእ ኢሉ እንድዩ ክመጽእ፣ ግን ዛት ወይ ክርኢ ከላግስ እዩ፣ ዋላ ከይተረድኦ ከላግስ እዩ ናብዚ ጋለሪ። ምስ መጻሕፍቲ ክላለ እዩ፣ ምስ ደረስቲ ክላለ እዩ፣ ደረስቲ መጻሕፍቶም ከላልዩ እዩ። ካብ ብዙሕ ነገር ጎዲሎም ከም ዘለዉ ማለት እዩ። እቶም ከምዚ ከማይ ኣብዚ ዝኣተዉ ክርድኦም እዩ። ሕጂ እቲ ሌላ ማለት እዩ ስለ ዘዕብዮ፣ ከማነይ ካብ ከም ዝወፅኣ ከምዚ ቡክ ፌር ገለገለ እንዳተባሃለ ይግበር ዝነበረን ሞር ግዜ ተዋሂብዎ ከማን ተዝስራሓሉ እዚ ናይ መጻሕፍቲ ነገር ጽቡቕ እዩ ይብል። ኣርእስቲ ክትርኢ ኢኻ። ኣርእስቲ ድሕሪ ምርኣይካ ግዝኡለይ ክትብል ኢኻ። ምስ ገዛእኻ ክትፈልጥ ኢኻ። ስለዚ ኣብዚ ምዝርግሖም እዞም መጻሕፍቲ ዝሸጡ ኸኣ ብጣዕሚ ንፉዓት እዮም። ኣብዚ ግን ኣብ ሓንቲ ቦታ መጺኻስ ብዙሕ ዓይነት መጽሓፍቲ ስለ ትረክብስ እዚ ጠቓሚ እዩ ፌስቲቫል ብምግባሩ ማለት እዩ። ማለትሲ፣ ዘይሓሰብካዮ ካልእ መጽሓፍቲ ረኺብካ ስለ ትኸይድ ይጠቅም። ዳርጋ ባህሊ ንባብ ዳርጋ ዝበዝሕ ሰብ ሕጂ ከንብብ ይደሊ እዩ። ከንብብ ይደሊ እዩ። ግን ምስዚ ሕጂ ኣብዚ ክዕዘቦ ዝጸናሕኩ ሕጂ ብርክት ዝበሉ መጽሓፍቲ ኣለዉ። ገዚእኻ ከተንብቦም ትደሊ ግን እቲ ዋጋ ናይቲ መጽሓፍ ምስ ረኣኻ ኸኣ እንታይ ይገብረካ? ሰገጥ የብለካ ማለት እዩ። ሕጂ ገለ ነገርሲ እንተ ዝግበር ኢልካ ትሓስብ። ሕጂ ዝበዝሕ ሰብ ክገዝእ ይደሊ ግን ካብዚ ኩሉ ዝዘሮ ዘሎ ሓንቲ መጽሓፍ ሒዙ እዩ ዝኸይድ ዘሎ። ምኽንያቱ ገሊኡ 390፣ ገሊኡ 350፣ ገሊኡ 200፣ ገለ ሓጸርቲ ዛንታታትን ገለ ግጥምታትን ኣለዋ። 100 ናቕፋ ዋገን እምበር ዳርጋ ዝበዝሕ ልዕሊ 200 እዩ። ሕጂ እንታይ ይገብረካ መሲልካ? ዓቕሚ ናይቲ ጁባኻ ወይ ዓቕሚ ናይቲ ገንዘብካ ርኢኻ ሓንቲ መጽሓፍ ወይ ከኣ ገሊእኻ ርኢኻን ተዓዚብካን ትኸይድ። ሕጂ ብዙሕ ምኽንያታት ኣለዉ። ሓደ፣ እቲ መንእሰይ ካብ ዝያዳ ከንብብ ሞር ናብቶም ዝረኣዩ ነገራት። እቲ እሱ ንባዕሉ እቲ ሶሻል ሚድያ ንባዕሉ እውን ሓደ ጸገም ኣለዎ። ብፍላይ ከኣ እቲ ማሕበራዊ መራኸቢታት ንብሎ ባዕላ በዓል ኣብ ሎሚ ቪድዮ ክትረክብ ተደሊኻ ብዙሕ ትሽገር ኣይኮነን። ኖርማል ካብ ሓደ ናብ ሓደ ከተሰጋግሮ ጸገም ዘለዎ። ስለዚ ካብቲ ከንብብ ዝያዳ እቲ ክርኢ፣ እሱ ኸኣ ናብቶም ንኣሽቱ ጽልዋ ኸኣ ዝወርድ ምኾነ ዝኸፍአ ነገሩ ኸኣ እሱ እዩ። ካብቶም ዓበይቲ ንዓሶም እውን ንዓኻ ርእዮም ዝያዳ ካብ ከንብቡ ዝያዳ ክርእዩ ስለ ዝግደሱ ዘለዉ ሓደ ጸገማት እዚ እውን ኣለዎ። ሓደ ዝመስለኒ ሓደ እሱ ኣሎ። ካልኣይ ክብሪ መጽሓፍቲ ዋጋታት እውን ኣብ ግምት ክኣቱ ኣለዎ። ንሓንቲ መጽሓፍ ኣብቲኣ ከይድና ክንሓታ ጸኒሕና ክሳብ 250 ዝበጽሕ ዋግኡ መጽሓፍ ጥራይ፣ 270 ዝበጽሕ ከባቢታት ኣሎ። ንሓንቲ መጽሓፍ ክንድዚ ሂብካ ክትገዝኦ ትኽእሎ ዲኻ? ኣፎርድ ትገብሮ ዲኻ? ኩሉ ሰብ ዓቕሚ ኣለዎ ድዩ? እዚ እውን ሓደ ክሕሰበሉ ዘለዎ ጉዳይ። ኣነ እውን ናይቶም ደረስቲ ጸገም ኮይኑ እውን ኣይስምዓንን። ምኽንያቱ እቲ ሕትመት እንድሕር ከቢሩ ንሳቶም ዝገብርዎ ነገር እውን የብሎምን። እቲ ዋጋ ብዝሓሰረ ክኸውን ኣለዎ። ካብቲ ዘለዎሲ ብብዝሒ ሕትመት ኣሕቲሞምስ ሕሱር ዋጋ፣ ንህዝቢ ዕጋበት ዝህብ ክኸውን ኣለዎ። ጸገም ምናልባት ዋጋ መጻሕፍቲ ይብል ብናተይ ርእይቶ ማለት እዩ። ምኽንያቱ ብዙሕ ሃልኪ ናይ ጉልበት ናይ ኣእምሮ ገለ ጥራይ ከይኮነሲ ናይ ገንዘብ ክስታይ ብድሆ ኣለዎም። ናይ ሕትመት ዋጋ ክቡር ስለ ዝኾነ ማለት እዩ። ዋጋ ሕትመት ክቡር እዩ። ስለዚ እሳቶም ሓቆም እዮም። እቲ ኣንባቢ ከዓኒ ክንድኡ ሂቡ ክዕድግ ስለ ዘይክእል እንዳደለየ ክስታይ ይኾኑ ኣሎ። ስለዚ ሞር ኣብዚ ኣድህቦ እንተዝግበረሉ ንምፍትሑ ማለት እዩ፣ እቲ ዝምልከቶ ኣካል እንተዝፅዕር ፅቡቕ ይብል። ምኽንያቱ ከምኡ እንዳበልና እዚ ከዓ ካልኣይ ክስታይ ይኾነና ኣሎ። እቲ ዋጋ ሕትመትን መፃሕፍትን ካልኣይ ብድሆ ይኾነና ኣሎ። ምስቲ ናይ ቴክኖሎጂን ካልእን ዝመፅእ ዘሎ ነገርሲ እዚ ከዓ ብጣዕሚ ውግእ ኮይኑና እብል። ኣነ ሕጂ ስለ ዝኸበረኒ እየን እዚአን ኣርባዕተ መጻሕፍቲ ከባቢ 400 እየ ሂበለን፣ ዝወሓደ ማለት እዩ። ስለዚ እንተ ደኣ ክብሪ መጻሕፍቲ ኣልዩ፣ ዋላ ሕጂ፣ ማለት ክትገዝእ ኣይትኽእልን ኢኻ። ከተንብብ እንድሕር ክትገዝእ ኣይትኽእል ኮንካ ኸኣ ከተንብብ ከኣ ኣይትኽእልን ኢኻ። ካበይ? መጽሓፍ ክለዓል እንከሎ፣ ደረስቲ፣ ቤት ማሕተም፣ ኣንበብቲ እውን ምስኡ እዮም ዝለዓሉ። ደረስትና ክንዲ ምንታይ ዕምቆት ኣለዎም? ቤት ማሕተምከ ብርትዓዊ ዋጋ መጽሓፍቲ ንኽሕትም ድልውነቱ እንታይ ይመስል? ደረስቲ እውን ፍርያቶም ንኣንባቢ ብዘይሃሲ መንገዲ ንኽዝርግሑ ኣወንታዊ መረዳእታ ኣለዎም ዶ? ኣንበብቲኸ ዘንብብዎም መጻሕፍቲ ናይ ምምራጽ ብቕዓቶም፣ ኣንቢቦም ኣወንታውን ኣሉታውን ርእይቶኦምን ነቐፌታኦምን ንደረስቲ ናይ ምሃብ ልምዲ ኣማዕቢሎም ድዮም? ዝተፈላለዩ ሕቶታት እዩ ዝለዓል። ከነንብብ ንደሊ ኢና፣ ግን ገለ መጻሕፍቲ ክቡራት እዮም። እናደለናዮም ዓቕምና ግን ኣይፈቕዶን። እዚ ብትካል ደረጃ ይኹን ብኻልእ ዝምልከቶ ኣካል መፍትሒ ክረክብ ኣለዎ። ዋላ ኩነታት ቤት ማሕተም እንተዘይፈለጥና፣ ብመጀመርያ ሕትመት ኣዝዩ ክሓስር እዩ ዘለዎ ዝብል ናይ ተዓዘብቲ ርእይቶ እቲ ዝበዝሕ እዩ። ኣነ ነዚ ንምፍታሕ መንግስትና ኣስተውዕሎ ሂብዎ፣ ብፍሉይ ተገዲሱ ነዚ ሽግራት ናይ ሕትመት መጀመርታ ነዞም ጸሓፍቲ ክፈትሓሎም ኣለዎ። ድሕሪኡ ከ እዚ መጽሓፍቲ ኣብ ኩለን ዞባታትና ከም ዝበጽሕ፣ ከም ዝክፈት፣ እዚ ናይ መመረቕታታት ኣብ ዝተፈላለየ ቦታ ዝግበር እውን ዝያዳ ኣብ ናይ ሚድያ እውን ብናይ ምንባብ ገለ ምሽሙ ክካየድ ኣለዎ። እዚታት ኣብቲ ናይ ጽሑፍ ዘለና ጋስጋሳት ብሃማማተ ይኩን ብሃማደ ይኩን ብገለ በቲ ማሕበራት ዝካየድ እውን ናይ ንባብ ኣብ ኣብያተ ትምህርቲ ተኣታትዩ ብዙሕ ጋስጋስ ጎዲልና እዩ ዘሎ እዩ ዝብል ኣነ። ብፍላይ ኸዓ እቲ ናይ ሕትመት ጸገማት እንተፈትሒና ብዙሕ መጽሓፍቲ ክፈርዩ ሰብ እውን እንተ ሓሲሩሉ ክገዝእ እዩ። ክብሪ ይዓጽዎ ኣሎ ናይቲ ገንዘብ ማለት እዩ ምስቲ ዘሎ ኩነታት። ስለዚ እዚ ናይ ሕትመት ጸገማት ክፈታሕ ኣለዎ። ጽቡቕ መጽሓፍቲ ይፈሪ ኣሎ ከምዚ ንሪኦ ዘለና። እዚ ኸዓ ብናቶም ዓቕሚ እዩ እምበር እቶም ጸሓፍቲ ክሳብ ሕጂ ከሲቦም ወይ ከምቲ ዝስዕርዎ ከምቲ ዝገብርዎ ጻዕሪ ረኪቦም መጽሓፍቲ የፍርዩ ኣለዉ ዝብል ርእይቶ ይብለ ያኒ። ሓደ እቲ መጽሓፍቲ ብዝተኻእለ መጠን እቲ ሕትመት ማለት እዩ ብድጎማ ድዩ ክኸውን ዋትኤቨር፣ ብፍላይ ካቶም ናይ ታሪክ መጽሓፍቲ ዝበሃሉ ዘለዉ ኣዝዮም ክቡራት እናኾኑ ይመፁ ኣለዉ። ብዙሕ ዓበይቲ እዮም እቶም መጽሓፍቲ። ናይ በዓል ኣለም ሰገድ ተስፋይ ተሪእና ሕጂ እቲ ፌደሬሽን ኤርትራ ካብ ጎበጣ ናብ ሰውራ ዝብል ዘላ እታ ናይ መወዳእታ ቅርፂ ዝነበረ እዚ 700 ገለን ፔጅ ኣለዋ። እዚ ሕጂ ብቐሊል ዋጋ ኣይትረኽቦን ኢኻ። ሕጂ ብፍላይ እቶም ናይ ታሪክ መጽሓፍቲ ዝበሃሉ ዋላ ይኹኑ ዋላ ብሓፈሻ እቶም ናይ ኣካዳሚ መጽሓፍቲ እውን ኣብቲ ሕትመት ቁሩብ ገለ ደገፍ ተዝግበረሎም እቶም ደረስቲ። ሕጂ ኣብዚ እንታይ ክግበር ኣለዎ ትብል? ናይ ምንባብ ባህሊ ክዓቢ እንድሕር ኮይኑ፣ ኩሉ ሰብ ከኣ እንድሕር ናብኡ ገጹ ክኸይድ ተኾይኑ፣ ገለ ነገር ድጎማ ክግበር ክኽእል ኣለዎ። ምኽንያቱ ዋጋ ናይቲ መጽሓፍ ርኢኻ ምስቲ ኣንባቢ ዘይዳረግ ይኸውን። ሕጂ እቲ ብዓብዩ እቲ ማሕበር ደረስቲ ድዩ ወይ ከኣ እቲ ንዑ ዝምልከቶ ኣካልሲ ገለ ድጎማ እናገበረ እዚ መጽሓፍ ኩሉ ሰብ ከም ዝገዝኦን ከም ዘንብቦን እንተዝግበር ጽቡቕ ነይሩ። ከምኡ ዝግበር እንድሕር ዘይተኻእለ ኮይኑ ኸኣ መጽሓፍቲ ወሲድካ ብኽራይ መልክዕ ኣንቢብካ እትመልሰሉ መንገዲ ኸኣ እንትጣጣሕ ኸኣ ጽቡቕ ነይሩ። መጻሕፍቲ ክስስኑ፣ ኣንበብቲ ብዓቕሞም ድልየቶም መጻሕፍቲ ክረኽቡ እንተኾይኖም፣ ዋጋ ወሳኒ እዩ። ደረስቲ እውን ዕምቆት ዘለዎም፣ ደረጃ ኣተሓሳስባ ሕብረተሰብ ዘማዕብሉ መጻሕፍቲ ከፍርዩ ክጽዕሩ ኣለዎም። ኣብ መወዳእታ፣ ኣንባቢ እንተዘይሃልዩ ደራሲ የለን። ደራሲ እንተዘይሃልዩ ድማ ሓሳብ የለን። ብዘይ ሓሳብ ከኣ ኣእምሮን መሓውርን ኣይስጉማን እየን። ኤክስፖ ኣትየሲ ናብ ካልእ ቅድሚ ምኻደይ ናብዚ ኣትየ። ንምንታይ ቆልዑ ዝጠልቦ ብዙሕ ነገር እንዲ ከይደኸሙ ኣብኡ ከይወዳእና ከለና እቲ ንዖም ዘገድስ ነገር ማእንታን ከብል። ስለዚ እቲ መልእኽተይ ማለት እዩ ንወለዲ ኣብ ሃላኽ ነገር ኣብ ተወዳእ ነገር ብዙሕ ኢንቨስት ኣይትግበሩ ንደቁኹም ይብል። ኣብ መጻሕፍቲ ኢንቨስት ዝገብሩ ንቐጻል ማለት እዩ ካብን ናብ እንዳተወራረሰ ዝኸይድ ስለ ዝኾነ ኣብኡ እንተተጥፍኡ ይሓይሽ ይብል። ሕጂ ንሻድሻይ ሓሊፈ። ኣብ መወዳእታ እዞም መንእሰያት ኣንብቡ ክትዕወቱ፣ ሳዋ ከይድኩም ነጥቢ ከተምጽኡ፣ ኣብ ዝተፈላለዩ ኮለጃት ንክትኣትዉ ኣንብቡ፣ ኣንብቡ፣ ኣንብቡ ብሎም። ዘንብብ ይዕንብብ። ኩሎም ደረስትና ዋላ ንሞየኦም ምስቲ ሞየኦም ዝበቅዕ ዋላ እቲ ግዜ ኣይኹን ነዚ መስዋእቲ ከፊሎም ንህዝቦምን ንዝኾነ ማለትሲ ነቲ ዘሎ ተምሃራይ እውን ክተባብዓሉ ዝኽእል በብደረጅኡ ማለት እዩ። ካብቲ ዝተሓተ ናይ ቆልዑ መጻሕፍቲ ብዙሕ ርእየ ኣለኹ። ነዚ ምስቲ ክብሪ ዋጋ ብዙሕ ክሳይ ካይገብሩ ንሞየኦም ኣብ ግምት ብምእታው ሞየኦም ዝዕንብብሉ ስራሕ ክሰርሑ ኣለዎም። ብኡ መጠን ከኣ መንግስትን ህዝብን ከኣ ከተባብዖም ኣለዎ ነዞም ሞያታት፣ ነዞም ሞያውያን እዚኦም ማለት እዩ። ኩሉ ሰብ ከንብብ፣ እሺ መጽሓፍ ምንባብስ ብዙሕ ከፍልጠና ስለ ዝኽእል ተመክሮ እውን ህበና ኢና ህይወት። ብኸምኡ ኩሉ ሰብ ከንብብ ኣለዎ። ሕብረተሰብና ናይ ምንባብ ዓቕሙ ከልዕል ምግዛእ ጥራይ እውን ዘይኮነ ተኻርዩ ከም ዝኽእል ሲ ነቲ ሓደሽቲ መጽሓፍ ከኣ ኣድቨርታይዝመንት ዶ እንዳገበሩ መዋዕውዒ እንዳገበሩ ሰብ ከም ዝፈልጦ ከም ዘንብብን ክገብር ላው።